ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ትጠቕመናን ተዕብየናን ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር ብኸመይ ሕርቃንና፣ ጭንቀትና፣ ምስኡ ዝተሓሓዝ ካልእ ንቋጻጸሮ፣ ስምዒታትና ንቋጻጸር እያ ትብል። ናይ ሎሚ ትምህርቲ ቁሩብ ትለይ ምስ ሓደ ፕሮፌሰር ንተምሃሮ ዘርኣዮም ሓንቲ ዓባይ ትምህርቲ ዝተሓሓዝ እያ። ፕሮፌሰር ኤመርሰን ዝበሃል እዩ። እንታይ ኣርእይዎም ንሱ ኸዓ? እዚኣ ብኬር ናይ ማይ ንርኣያ። ክንደይ ይኸውን ሚዛና? ብዘየገድስ ክንዲ ምንታይ ሚዛና ኣገዳሲ ኣይኮነን። ነዛ ብኬር ናይ ማይ ክንዲ ምንታይ ሒዘያ ኣገዳሲ እዩ። ሓንሳብ ሒዘ እንተውሪደያ ኣይተድክመንን እያ። ሰዓት ከምዚኣ ገይረ እንተሒዘያ እንታይ ከም ዝስምዓኒ ርዱእ እዩ፣ ኢደይ ክሕመኒ ክጅምር እዩ። 5 ሰዓት ተሒዘያ ፈጥፈጥ ክብል ኢደይ ፕሮባብሊ 5 ሰዓት ከማን ተጸኒሑ እዩ። ምሉእ መዓልቲ ተገይረያ ኢደይ ክሳብ ምሉእ ጎነይ እውን ክሓምም፣ ካልእ ሕማም ከስዕበለይ ይኽእል። እቲ ክብደት ናይዚ ማይ ኣይተለወጠን። እንታይ እዩ ተለዊጡ ወይ እንታይ እዩ ተቐይሩ? ክንዲ ምንታይ ግዜ ተሰኪመያ ማለት እዩ። እንታይ እቲ ክግበር ዘለዎ ኢልዎ? እዛ ብኬሪ እቲ ቃንዛን ድኻምን ከወግዶ እንተደልየ ከውርዳ ኣለኒ። እንታይ ማለት እዩ እዚ? ሕርቃንና፣ እቲ ዘጨንቐና ኩሉ ነገር ከም ዝወርድ ክንገብሮ ኣለና። እንተዘየለ ተሰኪምናዮ ነዊሕ ተኸይድና ኣዝዩ ሓደገኛ ዕንወት ኣብ ህይወትና ከውርደልና ይኽእል እዩ። ናይ ሎሚ ትምህርቲ እምበኣር ከመይ ጌርና ዘሕርቑና ኩነታት ካብ ስራሕና ድዩ፣ ካብ ሰባት ንረኽቦም ድዩ፣ ኣብ ቤት ትምህርትና ድዩ፣ ኣብ ዝተፈላለዩ ቦታታት ብፍላይ ኣብ ስደት ብዙሕ ዘሕርቐና ኩነታት ይኽሰት እዩ። ከመይ ጌርና ንኹሉ ቦትኡ ንሕዞ፣ ኣብ ውሽጥና ከየእተና ድማ ነፍስና ኣትሪርና ንቕጽል ትሕግዘና ትምህርቲ እያ ክትከውን እሞ ቀጥታ ናብታ ትምህርቲ ክወስደኩም። ሕጂ እምበኣር ናይ ሎሚ ኣርእስቲ ትምህርትና how to forgive and let go of anger፣ ከመይ ጌርካ ይቕረ ትብልን ከመይ ጌርካ ድማ እታ ውሽጥኻ ተኸዚኑ ዘሎ ሕርቃን ትኣልዮ፣ ተራግፎ፣ ትርስዖ ዘርኢ ትምህርቲ እዩ። ሓሙሽተ ምኽርታት ክህብ ክፍትን እየ። ምኽንያቱ ከም ወትሩ ዝብሎ ኣብዚ ቻነል ሕርቃን ወይ ቂምታ ወይ ዝኾነ ነገር ኣብ ሰብ ሒዝካዮ ዘለኻ ንዕኦም ኣይኮነን ዝጎድእ ዘሎ። ንመን እዩ ዝጎድእ ዘሎ? ንዓኻ፣ ንዓይ እዩ ዝጎድእ ዘሎ። ስለዚ ሕርቃን ሒዘ፣ ቂምታ ሒዘ ምንቅስቓስ ንዕኦም ዘይኮነ ነብሰይ ይጎድእ ስለ ዘለኹ ንነብሰይ ንኽጥዕመኒ እየ ይቕረታ ክብል ዘለኒ። እዚኣ ከነስተውዕለላ ኣለና። ንሰባት ይቕረ ክንብለሎም ከለና ንዕኦም ኢና ጾር ነራግፈሎም ዘለና እዩ ዝመስለና። እቲ ጌጋ፣ እቲ ሓቀኛ ኩነታት ግን ይቕረ ኢልና ነገራት ክንርስዖም ከለና ነፍስና ኢና ዕረፍቲ ንህባ ዘለና። ሕጂ ይቕረታ እውን ከመይ ምዃኑ ክንርኢ ኢና ማለት እዩ። ስለዚ ኣብታ ቀዳመይቲ ነጥቢ ንእቶ። ቀዳማይ፣ why forgive and forget? ስለምንታይ ይቕረ ክንብልን ክንርስዕን ክንሓድግን ክንክእል ከም ዘለና፣ ከም ዘድልየና ክንርኢ ኢና። The benefits of letting go aren't all just in your head. Forgiveness leads to healthier relationship, less anxiety, lower blood pressure, fewer depression symptoms. ይቕረ ምባል፣ ሕድገት ምግባር፣ ዝበደሉኻ ሰባት ምሕዳግ ንዓኻ ሰላም ንኽስምዓካ፣ ንኣእምሮኻ ቅሳነት ጥራይ ኣይኮነን፣ ኣብ ኣካላትና እውን ዓብዪ ለውጢ ኣብ ጥዕናና፣ ዓብዪ ጽልዋ ኣብ ጥዕናና ክህልዎ ይኽእል። ንኣብነት እንታይ ይብለና ኣሎ? ይቕረ ምባል፣ ካብ ልብኻ ሕድገት ምግባር ኣብ ሓዳርካ ድዩ፣ ኣብ ፍቕርኻ፣ ኣብ ምስ ሰባት ዘለካ ርክብ ድዩ፣ ሓዳርካ ክኸውን ይኽእል፣ ስድራ ክኸውን ይኽእል፣ ዝበለጸ ጥዕና ዘለዎ ህይወት ከም ዝህልወካ ይገብር። ጭንቀትን ጸቕጢ ናትካን የጓድሎ፣ ናይ ጸቕጢ ደም ናትካ የጉድሎ፣ ከምኡ ድማ ዲፕሬሽን፣ ዝለዓለ ደረጃ ናይ ጸቕጢ ንዕኡ ድማ ከም ዝጎድልን ከም ዝወርድን ካብ ኣካላትና ይገብር። ስለዚ ይቕረ ምባልና ጥራይ፣ ብኻልእ ኣዘራርባ እንታይ ማለት እዩ? ቂምታን ይቕረ ዘይምባልን ጠንቂ ናይ ብዙሓት ሕማማት እዩ ማለት እዩ። መን እዩ ዝሓምም ዘሎ? እቲ ተቐይምናሉ ዘለና እኮ ኣይኮነን ዝሓምም ዘሎ፣ ንሕና ኢና ንሓምም ዘለና። እዚኣ ከነስተውዕል ክንክእል ኣለና። ይቕረ ምባል ንነብስኻ ኢኻ ትሕግዛ ዘለኻ። ከምቲ ካልኦት ክኢላታት እውን ዝበልዎ፣ ይቕረ ዘይምባል ንባዕልኻ መዓልታዊ መርዚ ተሸኪምካ እናኸድካ እናሰተኻ ከለኻ፣ እቲ ንስኻ ቀይሙካ ዘሎ ሰብ ክሞተልካ ምጽባይ ይብልዎ። መን እዩ ክመውት? ንስኻ ኢኻ ክትመውት፣ እቲ ቂምን በቐልን ተሰኪምካ ትኸይድ ዘለኻ። ስለዚ be careful. It needs patience. ሕጂ እንታይ ኣሎ መሲልኩም? ይቕረ ምባል ብኣፍካ ይቕረ ኢለካ ኣለኹ፣ ገዲፈልካ ኣለኹ ትብል። እቲ ዝበደለካ ቂምታ ግን ኣብ ውሽጥኻ ኮይኑ ኣይከይድን። እዚኣ ጸገም ናይ ብዙሓት ሰባት እያ። ነብስኻ ነቲ ሰብ ጸቕጢ ገይሩልካ ድዩ ገለ ገይሩልካ ይቕረ ክትብል ትኽእል ኢኻ። ይቕረ ምባል ግን ካብ ልቢ እቲ ሓቀኛ ይቕረታ ግዜ የድልዮ እዩ። ሓደ ሰብ ዓቢ ዕንወት ኣብ ህይወትካ ኣውሪዱ፣ ዓቢ በደል ገይርካ፣ ተንበርኪኹ ይቕረ ኢልልካ ይቕረ ክትብሎ ከቢድ እዩ። ግዜ የድልየኒ እዩ ክብል ከሎ ሰብ ዕርቂ ስለ ዘይደለየ፣ ሰላም ስለ ዘይደለየ ኣይኮነን። ብርግጽ እቲ ዘጋጠመ፣ ኣብ ልዕሊኡ ወሪዱ ዘሎ ገበን ጉድኣት ንዕኡ ቀዳማይ ምስ ነብሱ ክዛረበሉ፣ ክበኽየሉ፣ ክሓመሉ፣ ድሕሪኡ ይቕረ ክብል ዝኽእል። ቁስሊ ጌና ጨፈቕፈቕ እናበለ ሽዑ ሽዑ ክሓዊ ትጽበዮን ኢኻ። ዝገበርካ መድሃኒት ጌርካ ግዜ የድልዮ እዩ እቲ ቁስሊ ንኽሰፍፍ። ልክዕ ከምኡ ድማ በሰላ ቂምታ ንሰባት ከምኡ ዓይነት ጽልዋ ስለ ዘለዎም ኣብ ሽዓ ይቕረ ኢልልካ ክምልሰልካ ሰብ ኣይክእልን እዩ። ግዜ ክትህቦ ኣለካ። ቀስ ኢሉ ሰሪሑ ኣብ ሓንጎሉ ኣወዳዲሩ ርእዩ እቲ ሓቀኛ ቂምታ ካብ ልቢ ንኽመጽእ ግዜ ክትህብ ክትክእል ኣለካ። ስለዚ ይቕረ ኣይትበሉ ይብል የለኹን። ይቕረ ኢልኩም ግን እቲ ሰብ ቀልጢፉ ይቕረ እንተዘይሓዲግልኩም፣ እዚ ኣይሓድግን እዩ ገለ ኢልካ ጠርጠር ምባል ክህሉ የብሉን። እቲ ዝገበርካዮ ገበን ክርዳእካ ኣለዎ። ዓቢ ገበን ፈጺምና እንተለና ሽዑ ይቕረ ኢልና ሰብ ክሓድገልና ኣይክእልን እዩ። ግዜ ክንህቦ ኣለና ማለት እዩ። So it needs patience. There isn't some magical way to forgive overnight. Letting go of grudges you will come gradually. Grudges you have will come gradually. ኣብ ውሽጥኻ ዘለዉ ቂምታታትን በቐልን ብፍላይ ዓቢ በሰላ ዘለዎም ቅልጥፍ ኢሎም ዝመፁ ብተኣምራት ዝፍፀሙ ነገራት ኣይኮኑን። ቀስ ኢልካ እዩ። ግን ኣብ መወዳእታ ይቕረታ ንዓይ ክጠቕመኒ ምዃኑ ክኣምን ክኽእል ኣለና። እቲ በደል ክሳብ ክንደይ ብርቱዕ እዩ ሒዝካዮ ምኻድ ልክዕ ከምዛ ናይ ማይ ዝረኣናያ ተሰኪምናዮ ነዊሕ ዓመታት ተኸይድና ነብስና እናጎዳና ኣብ ጥዕናና ዓቢ ሃስያ እናገበርና ክንከይድ ኢና። We all need space and time to process and move on. ስለዚ ግዜ የድልየና ነቲ ይቕረ ምባል ንኽንበጽሖ። ሰብ እንተበዲልናዮ ይቕረ ዘይበለልና ኢልና ክንተዃትኾን ከነሕምሞን የብልናን። ግዜ የድልዮ እዩ። ንሕና ይቕረ ኢልና እቲ ተበዲሉ ዘሎ ሰብካ ግዜ የድልየኒ እዩ፣ ክሓስበሉ እየ ክብል ክኽእል ኣለዎ እምበር ኣይብልን እየ እንድሕር ኢልካ እሞ ዝገደደ ንዓኻ ዝገደደ ንዓኺ ዝገደደ ቁስሊ። ቁፅሪ 2፣ acknowledging your hurt። ካልኣይ እንታይ እዩ? ከም ተበዲልካ ከም ዘለኻ ክትቅበሎ ክትክእል ኣለካ። ስለ ይቕረታ ክትብል ተብተብ ክትብል እቲ ኣብ ልዕሌኻ ወሪዱ ዘሎ በደላት እንድሕር ዘየስተውዒልካሉ ወይ እንተዘይበኺኻሉ ወይ ብልክዕ እንተዘይሓሲብካሉ እቲ ይቕረ ዝበልካዮ ትርጉም የብሉን። ድሕሪ 2 መዓልቲ ከም ብሓድሽ ስምዒታትካ ገንፊሉ ክምለስ እዩ። ምኽንያቱ እቲ በሰላ ክህሉ ስለ ዝኽእል ኣብኡ። ስለዚ እቲ ቅድሚ ይቕረ ምባልና ርክዕ እቲ ኣብ ውሽጥና ዘሎ ቂምታ ሪል ምስኡ ክንዘራረብ ክንክእል ኣለና። ተበዲልና ከም ዘለና ክንኣምን ኣለና። ሃስያ ናይቲ በደል ክንቅበሎ ክንክእል ኣለና። ደሓን ደሓን ኢልካ ዝሕለፍ ነገር ክኸውን ኣይግባእን። እዚ ክብል ከለኹ ግን እንታይ ዓይነት ሃስያ እየ ዝብል ዘለኹ? ዓበይቲ ሃስያታት እምበር ስቕ ኢልካ ንእሽተይ ከምዚ ኢሉኒ ከምዚ ገይራትኒ እናበልካ ንኣሽቱ ነገራት ክንዲ ጎቦ ቀይርካ ዝግበር ድራማታት ኣይኮንኩን ዝዛረብ ዘለኹ። እዚ ኸዓ ርግፀኛ እየ ኩሉ ሰብ ይርድኦ እዩ። ንእሽተይን ዓብን ፈላሊና ዘይምፍላጥ የለን። ሓደ ሓደ ግዜ ንእሽተይ ጌጋ ክንዲ ጎቦ ንገብረሉ ግዜ ኣሎ። እዚ ኸ እንታይ እዩ? ጌጋ ጥራይ ንጥምት ሰብ ተኮይንና፣ ህይወትና ቢዚ እንተዘይኮይኑ፣ ንገብሮ ስራሕ ተዘይብልና ጥራይ እምበር ሓደ ብዙሕ ምስ ግዜ ዝጓየ ሰብ ንኸምኡታት ክኣሊ ዝኽእል ግዜ የብሉን። ስለዚ ከነስተውዕል ኣለና። The difficult part is dwelling in your feelings of sadness, betrayal and anger is not something you enjoy. እቲ ኣብ ሕርቃንካ እቲ ዝተበደለ ኣብ ልዕሊኻ ኣብ ልዕሊኡ ኮለል ምባል መብዛሕትኡ ሰብ ኣይፈትዎን እዩ። ከም ሕማቕ ነገር ጌርና ስለ ንወስዶ ቀልጢፍና ይቕረ ኢልና ክንእለ ንደሊ። እንተኾነ ግን እቲ ሃስያ ውሽጢ ስለ ዘሎ ቀልጢፍ ኣይከይድን እዩ። ስለዚ ቁሩብ ግዜ የድልዮ እዩ ንማለት እየ። ቁሩብ ግዜ ማለት ግን ዓመታት ማለት ኣይኮነን። እዚኣ ክንፈልጥ ኣለና። Often you're a bit scared of doing it. ስለዚ እቲ ቂምታ ኣብ ውሽጥና ወይ እቲ ሕርቃን ኣብ ውሽጥና ዘሎ መብዛሕትና ነቲ ሕርቃን ከምዚ ኡፍ ኡፍ ክንብለሉ ኢና ንደሊ። ነቲ ዝተበደልናዮ ኡፍ ኡፍ እንታይ ማለት እዩ? እዚ ቀፃሊ ንዑ ንደጋግም መዝሙርናን ጸሎትናን ይኸውን ንሱ። ክሳብ ሓደ ሓደ ግዜስ እቲ ሰብሲ ነቲ በደልሲ ብልቢ ድዩ ደልዮ ነይሩ ረኺብዎ ኢኻ ትብል። ምኽንያቱ ኣመና ኣብኡ ይነብር ኮይኑ ሰብ። እቲ ሓቀኛ ኣብኡ ኣብ ከምኡ ከይሃለወ ዝተበደለ ግን ንዝተወሰነ ግዜ ክወድቕ ይኽእል እዩ፣ ከንገርግር ይኽእል እዩ። ድሕሪኡ ግን ካብኡ ክእለ እዩ ዝደሊ። እዚ ኸዓ very important. Honoring how we feel is an important first step in learning to forgive and let go. ቀዳማይ ኣብቲ መስርሕ ናይ ይቕረ በሃልን ሕድገትን ከም ዝተበደልካ ክትቅበሎን ክትኣምነሉን ኣለካ። ነቲ ተበዲልካዮ ዘለኻ ብልክዕ በደል ኣብ ልዕሌኻ ከም ዝተፈጸመ ክትፈልጥን ክትኣምንን ኣለካ። ነቲ ሰብ እውን ከተእምኖ ክትክእል ኣለካ። ምክንያቱ ከይተረድኦ ይቕረታ ክብል ከይድገም ምእንታን። ስለዚ እዚኣ ቀዳመይቲ ስቴፕ እያ። Sit down, have a good cry if you need, write about it, or write about it, things will start moving on their own. So እንታይ ማለት እዩ? ኮፍ ኢልካ እቲ ሓሳብ እቲ በደል ኣብ ልዕሌኻ ዝተካየደ ኩሉ ክትሓስበሉ፣ ክትበኪ ዝግባኣካ ወይ ዘድልየካ ተኮይኑ ክትበኪ እውን ኣለካ። ምክንያቱ ሓንጎልና ንሓደ ነገር ብርግፅ እንድሕሪ ኮፍ ኢልና ምስኡ ኣዕሊልና ጥራይ ክሓድጎ ዝኽእል። ትንክፍ ምንክፍ ተነብሎ ኣለና፣ ዋላ ይቕረ ኢልና ከለና ተመሊሱ እቲ ሕርቃን ኣብ ቦትኡ። ንዓይ የጋጥመኒ እዩ። ቀደም ኣብ ንእስነት ዝተበደልክዎ ንኣብነት ሓደ ሓደ ግዜ ይመፀኒ እዩ። ምክንያቱ ብልክዕ ምስቲ ሰብ ተዘራሪበ ስለ ዘይፈታሕኮ ይቕረ ኢለሉ እየ ዝብል፣ ግን እቲ ከምኡ ዓይነት በደላት ኣብ ካልኦት ሰባት ክርኢ ከለኹ ንዓይ እውን እቲ ቁስሊ ይደክሰካ ማለት እዩ። ሕጂ እዚ እንታይ ማለት እዩ? ኦኬ፣ ከምዚ ክብል ከለኹ ንግሆ ምሸትን ማለት ኣይኮነን። ከይዱ ኣብ 6 ወርሒ፣ ኣብ 5 ወርሒ ከምኡ እንተሪኤ፣ እቲ ቁሩብ ይመፀካ እቲ ስምዒት። ግን ኣብኡ ከለኻ እዚ ስለምንታይ መፂኡኒ ትብሎ ኣይኮነን። ቅልጥፍ ኢልካ ካብኡ ክትእለ ኣለካ። ሓንጎልና ከምኡታት ንኽመላልስ ስርሑ ምዃኑ ክርዳኣና ክኽእል ኣለዎ። ስለዚ ነቲ ሕርቃን ምስ ነብስና ተዘራሪብና ኣዕሊልና ክንፈትሖ ክንብገስ ኣለና። ሳልሳይ፣ don't take it personal። እቲ ኣጋጢሙና ዘሎ በደል ነቲ ይቕረ ክንብለሉ ንሓስብ ዘለና ኩሉ ግዜ ሰባት ከይፈሊጦም ከይፈለጡ ክብድሉና ይኽእሉ እዮም። ዘጋጠመና ነገር ግን ፐርሰናሊ ንግሆ ንግሆ ተንሲኡ ገፁ ተሓፂቡ ቦርስኡ ሒዙ ጥራዙ ሒዙ ንብረቱ ሒዙ ንዓና ክብድል ኢሉ ዝወፈረ ጌርና ኣይንውሰዶ። Sometimes people make mistakes። ሰባት ይጋገዩ እዮም። ሕማቕ መዓልቲ ብዙሕ ምኽንያታት ክህልዎም ይኽእል ኢና ኣብኡ ዘብፅሖም። ሕጂ when people say bad things about you, it's only 'cause they are insecure within themselves። ሰባት ሕማቕ ነገር እንተኢሎምካ፣ ሕማቕ ነገር እንተገይሮምካ ወይ እንተበዲሎምኪ፣ መብዛሕትኡ ግዜ እዚኦም ሰባት እዚኣቶም ንባዕሎም ኣብ ህይወቶም ዝተበደሉን ድኹማትን ዘይተኣማመኑን ስለ ዝኾኑ ጥራይ እዮም ንሰባት ዝብድሉ። እዛ ሕጂ ዝብላ ጥቕሲ ኩሉ ግዜ ዝኾነ ሰብ ክብድለና ከሎ ኣብ ሓንጎልና ቀዳመይቲ ንሳ ክትውቀጥ ከም ዘለዋ ግበርዋ። ፕሊዝ፣ ካብ ናይ ሎሚ ትምህርቲ ብዝተኻእለ መጠን ነዚኣ ጥቕሲ እዚኣ ሒዝኩም ክትከዱ እየ ዝደሊ። Next time you hear someone mean, remember it has nothing to do with you and everything to do with them። ድሕሪ ሕጂ ዝኾነ ይኹን ሰብ እንተፀሪፍኩም፣ እንተዳኺምኩም፣ እንተበዲልኩም፣ ሕማቕ ነገር እንተኢሉ፣ እንተሓሚይኩም፣ መብዛሕትኡ ግዜ እንታይ ክዝክሩ ኣለኩም? እቲ ዝበሎ መብዛሕትኡ ብዙሕ ብዛዕባኡ ዝዛረብ እምበር ብዛዕባኻ ዝዛረብ ምዃኑ ከምዘይኮነ ክትፈልጥ ኣለካ። የስ፣ ሓስዩ ሽምካ ከፀልሞ ይኽእል እዩ፣ ንግዚኡ እዩ። ምኽንያቱ ሓሶት ዕምራ ሓፂር ስለ ዝኾነ። ስለዚ ዝኾነ ሰብ ብዛዕባኹም ሕማቕ ክዛረብ ከሎ እዚኣ ክትዝክሩ ኣለኩም። They are saying a lot about themselves and zero about you። ሰባት ብዛዕባ ዝኾነ ነገር ክዛረቡ ከለዉ፣ ንሓደ ነገር ከፀልሙ ከለዉ፣ ክሳብ ክንደይ ኣፀለምቲ ምዃኖም እዮም ዝዛረቡ ዘለዉ እምበር እቲ ዝፅለም ዘሎ ሰብ ኣይኮነን ዝፅለም ዘሎ። ብፍላይ ኣብ ንቅሓት ዘለዎ ሕብረተሰብ ከምኡ ርድኢት እዩ ዘሎ። ምፅእ ኢልካ ንሓደ ሰብ ክትሓማትልን ክትሓምን እንተሪኤካ ኣነ ብርግፅ ካብ ነቲ ትሓምዮ ዘለኻ ንዓኻ ክኽዕብ ይቐለኒ። ምኽንያቱ ኣብ መንነተይ ዘይትፈልጠኒ ምፅእ ኢልካ ክሳዕ ክንድዚ ክትሓሚ ዝኸኣልካሲ እንታይ ዓይነት ሰብ ምዃንካ ምስልኻ ኣግሂድካ ነጊርካኒ ኣለኻ። የቐንየለይ፣ ካባኻ ክጥንቀቕ ጥራይ እዩ ዘለኒ። ስለዚ ሰባት ተበዲሎምኩም ንዓኹም ዘይኮነ ንነብሶም እዮም ዝፀርፉ ዘለዉ። እዚኣ ክትርድኣና ክትክእል ኣለዋ። We've all got our own problems, and most of the time people aren't maliciously out to hurt us. This mentality can help us to take the sharp edge off our anger and make it easier to let it go. እንታይ ይብለና ኣሎ? ሰባት መብዛሕትኡ ግዜ ብዙሕ ፀገማት ኣብ ህይወቶም ኣለዎም። ብብዙሕ መንገዲ ይንውነው እዮም። ህይወት ቀላል ኣይኮነትን፣ ኩልና ንሪኣ ኣለና። ብሓዳር ክኸውን ይኽእል፣ ብስራሕ ክኸውን ይኽእል፣ ብካልእ መነባብሮ፣ ብዕዳ ክኸውን ይኽእል፣ ብብዙሕ ነገር ሰባት ኣብ ህይወቶም እናተጓነፁ እዮም ዝነብሩ። እንታይ ማለት እዩ? ስለዚ እቲ ሕርቃን ናባኻ ዘውፅኦ እቲ ዝተዛረቦ ዝኾነ ነገር ብልክዕ ንዓኻ ንኽጎድእ ኢሉ ተበጊሱ ኢልካ ንዝኾነ ነገር ክትወስዶ የብልካን። ዋላ ሓንቲ ከይሓሰበ መፂኡ እቲ ኣብ ውሽጡ ዘሎ ሕርቃናት ገለመለ ሓደ ሓደ ግዜ ሰባት ኣብ ካልእ ዝነበሮም ሕርቃን ኣባኻ የውፅእዎ። ኣብ ስራሕ እዚ ይረአ እዩ። ማናጀርካ ዝኾነ ኣኼባ ነይርዎ ምስ ልዕሊኡ ዘለዉ ምስ ካልኦት ኣብኡ ፀርፍን ገለን ገይሮም ተደብዲቦሞ ትኽ ኢሉ ናብ መን እዩ ዝመፅእ? ናብቶም ሰራሕተኛታት ናቱ ገሊኡ ናብኦም የሰጋግሮ። This is human nature። ስለዚ ንከምዚ ዓይነት ክመፀና ከሎ ፐርሰናል ክንወስዶ የብልናን። ሰባት ናቶም ፀገም ስለ ዘለዎም ነቲ ፀገሞም እዮም ክጉሕፉልካ ዝፍትኑ። ስለዚ ታንክ ዩ ኢልካ ክትወስዶ የብልካን። ሓንቲ ቪድዮ ዝረኣኹዋ ኣላ፣ ሓደ ታክሲስታ እዩ ኣብ ኣሜሪካ። ሓደ ሰብኣይ ሲ እትው ኢሉ ኣትይዎ፣ ምስኡ ሲ ሒዝዎ እናኸደ ከሎ ኣጋጣሚ ካልእ በዓል መኪና ውትፍ ኢሉ ኣትይዎ። ሕጂ ፍሬኖ ሒዞም ጠጠው ኢሎም ወሪዱ እቲ ሰብኣይ ኢሉ ፀራሪፉ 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 ማለት እዩ። "Thank you, thank you sir, thank you, have a good day" ኢልዎ ከይዱ። እቲ ውሽጡ ዝነበረ "ስምዓኒ፣ እንታይ ኢኻ እስኻ?" ኢልዎ። "ክንድዚ እናፀረፈካ እሞ ከዓ ጌጎ ከሎ ኣይዛረበን" ኢልዎ። ኖ፣ ሰባት ልክዕ እንዳ ጓሓፍ እዮም፣ ከምዛ ናይ ጓሓፍ ቫገን እዮም ኢልዎ። ኣብ ውሽጦም ብዙሕ ጓሓፍ ስለ ዘለዎም ነቲ መጀመርያ ዝረኸብዎ ነቲ ጓሓፍ ኣብኡ ከፍስስዎ እዮም ዝደልዩ። ነዚ ክትቅበሎ የብልካን። ወሲድካ እንዳ ጓሓፍ ከተብፅሖ ኣለካ። ምክንያቱ ነቲ ጓሓፎም ንስኻ እንተተቐቢልካዮ እንዳ ጓሓፍ ኮይንካ ኣለኻ ኢልዎ። ስለዚ ሰባት ክሓርቁ ከለዉ ወይ ሕማቕ ነገር ክገብሩና ከለዉ ኩሉ ግዜ ንባዕሎም ዝተጎድኡ ሰባት ስለ ዝኾኑ ነቲ ንሳቶም ዘምፅዎ ነገር ፐርሰናል ወይ ካብ ብግሊ ንዓና ክሃስዩ ኢሎም ከም ዝመፁ ወሲድና ክንሓመሉን ክንጭነቐሉን ኣይግባእን። ራብዐይቲ፣ say it louder። እንታይ እዚኣ ኸ? It's little silly doing this, but it can be really therapeutic to hear yourself say, "I forgive my friend for XYZ," and say why you are forgiving and explain what you are forgiving and why. ሓደ ሓደ ግዜ ድማ ይብሉና ኣለዉ እዚኦም ኣማኸርቲ፣ ሓደ ሓደ ግዜ እቲ ትሓድጎ ዘለኻ ነገር ዓው ኢልካ እንተተዛሪብካሉ ፅቡቕ እዩ። ንኽስቶ ከምዚኣ ብዛዕባ እዚኣ ጉዳይ ስለ ዝበደለኒ ይቕረ ይብለሉ ኣለኹ ዓው ኢልና፣ ኣብ ሓሳብና ዘይኮነስ ኣብ ገዛና ዓው ኢልና ክንዛረብ ኣለና። ነቲ ሽም እናጠቐስና፣ ንሽም ሽም ተጠቒሰ ሕጂ ከዓሲ ምሳይ እንታይ ቂምታ ኣለዎ ከይበሃልካ፣ ንኽስቶ ኢልና ከምዚኣ ገይሩ ብቐዳማይ ዘቐየመኒ ይቕረ ኢለሉ ኣለኹ ዓው ኢልና ክንዛረብ ኣለና። ዓው እብል ኣለኹ ምእንታን ክትሰምዕዋ ኢለ። ስለዚ ነቲ ዝበደለና ሰብ ይቕረ ኢለሉ ኣለኹ እንድሕር ኢልና ሓንጎልና ክሰምዖ ይኽእል እዩ። ሓደ ሓደ ግዜ ነቲ ልብና ዝበሎ ሓንጎልና ኣይሰምዖን እዩ። ስለዚ ኣብቲ ሕርቃን ይመላለስ። So this helps saying it loud so your brain can hear and register it. ሓንጎልና ምእንታን ክቕበሎ ዓው ኢልና ክንዛረብ ኣለና። Forgiveness requires action on our part. ይቕረ ምባል ኩሉ ግዜ ስጉምቲ ብኣና ወገን እውን የድልዮ እዩ። እንታይ እዩ እሱ ኸዓ? So saying the words is important to completing the process. It helps letting go of the anger. ሕርቃን ኩሉ ግዜ ኣብ ውሽጥኻ ከዚንካ ተኸዚኑ ስለ ዘሎ ዓው ኢልካ ምዝራብ፣ ስጉምቲ ምውሳድ፣ ሓደ ነገር ኣክሽን ምግባር ክሳብ ክንደይ ነቲ ሕርቃን ክንኣልዮ ንደሊ ከም ዘለና፣ ነቲ ቂምታ ክንኣልዮ ንደሊ ከም ዘለና ምልክት የርእዮ ንሓንጎልና ማለት እዩ። ስለዚ ዓው ኢልካ ምዝራብ ኣገዳሲ እዩ። እቲ ሓንጎልና፣ ሓንጎለይ ስማዕ፣ ካልኣይ ግዜ ከይትደግመለይ እዚ ሕርቃን፣ ኣነ ንኽስቶ ምሒረያ ኣለኹ፣ ይቕረ ኢለ ኣለኹ፣ ሓዲገላ ኣለኹ ክንብል ክንክእል ኣለና። እቲ ነጥቢ ድማ ስለምንታይ ንሓድገላ ኣለና? እቲ ኣብ ከምዚ ከምዚ ጉዳይ ዝበደለትኒ እሞ ዘሕረቐኒ ሓዲገዮ ኣለኹ። ተጋግያ ካብ ዘይምፍላጥ፣ ካብ ድኻምነት ናታ፣ ሕርቃና ክትቆፃፀር ስለ ዘይትኽእል፣ ድኻምነት ስለ ዘለዋ ኢልካ እየ ዝሓድገላ ዘለኹ። ልዕሊ ኩሉ ድማ ንዓዓ ምሕዳገይ ንነፍሰይ ስለ ዝፈቱ፣ ሰላም ክረክብ ስለ ዝደሊ፣ ቀፃሊ መርዚ ክሰቲ ስለ ዘይደሊ ኢልና ዓው ኢልና እንተተዛሪብና እቲ ሕድገት ወግዓዊ ይኾነልና። ሓምሻይ ድማ change your thinking። ኣብ መወዳእታ ድማ ኣተሓሳስባና ክንቅይር ኣገዳሲ ይኸውን። እንታይ ማለት እዩ? One of the reasons we hold grudges is 'cause we focus on the negative events. We fixate on that one phrase she said or that thing he did. ሓደ ሓደ ንሓርቕን ንቕየምን ስለምንታይ እዩ? ኔጋቲቭ ወይ ከዓ ኣሉታዊ ኣተሓሳስባ ኣብ ርእስና ኣብ ሓንጎልና ስለ ዘለና እዩ። እንታይ ይገብረና እዚ ኣተሓሳስባ እዚ? ኣብ ሓደ ኣጋጣሚ ከይድና ኣለና ንበሎ፣ ውራይ ድዩ መርዓ ድዩ ዝኾነ ኣጋጣሚ ከይድና ኣለና። ሸመንተ ሰባት ፅቡቕ ነገር፣ ዋው ፅቡቕ ክዳን፣ ፅቡቕ ገለ ገለ፣ ፅቡቕ ኮሜንት፣ ኮምፕሊመንት ሂቦምና። ብጣዕሚ ዘሐጉስ ነገር፣ ደስ ዘብል፣ ክዳንኪ ፅቡቕ፣ ኣከዳድናኻ ፅቡቕ፣ ትገብሮ ዘለኻ ስራሕ ፅቡቕ፣ ኮምፕሊመንት ተዋሂብካ ኣለኻ። ሓደ ሰብ ግን ኣታ እንታይ ኢኻ ወደይ፣ ንኣብነት ንዓይ ኣብ ሓደ ውራይ ከይደሲ፣ ዎ ፅቡቕ ስራሕ ትሰርሕ ኣለኻ ጆርጆ፣ ክዳንካ ኸዓ ፅቡቕ፣ ገለ ገለኻ ዝበሉኒሲ፣ ኣብቲ ቪድዮሲ ቁሩብ ኣረጊት ትመስለና ነይርካ፣ ለካ ማራ ኣረጊት ኣይኮንካን ኢሎምሲ ቁሩብ ተስፋ ሂቦምኒ ማለት እዩ። ብርግፅ ኣረጊት እውን ኣይኮንኩን። So ብዛዕባ እርጋን ኣይኮነን፣ forget it። እንታይ ንማለት እዩ? ሓደ ሰብ ግን ኣታ ስኻስ እቲ ትምህርቲ ናትካስ ኩልና እኮ ንፈልጦ ኢና፣ እንታይ ገዲሽካ ዓጀውጀው ትብል፣ ጉዳይ ህይወትካ ዘይትገብር፣ ብፍላይ እቲ ናይ ሃገር ትገብሮሲ ትርጉም እኳ እዩ ዘይብሉ፣ ዘየምሕረልካ ተይሉኒ፣ ኣበይናይ ከተኩር ዘለና? ኖርማል ሓንጎልና ኔጌቲቭ ነገር ኣቐዲሙ ስለ ዝርኢ ነዚ ወዲ እንታይ ኮይኑ እዩ፣ እንታዋይ ኮይኑ እዩ፣ መን ኢኻ ስኻ፣ ለይቲ ብዛዕባኡ ድቃስ ክስእን ይኽእል። ኣነ ከምኡ ይኮንኩን ብርግፅ፣ ነቶም ሸመንተ የሰምዕ። ምክንያቱ እቲ ፅቡቕ ናቶም ኣብዚ ናተይ ኮሜንት ሰብ ኔጌቲቭ ተገይሩ nothing፣ ከም ካልኦት ሰባት ላይክ ዝገብሮ ርእይቶ ስለ ዝሃበ ወላ ሓንቲ። ምክንያቱ ብዙሓት ፅቡቕ ነገር ክብሉኒ ከለዉ ነቲ ፅቡቕ የሰምዕ ኣነ። ሰባት ይሕገዙ ኣለዉ፣ that makes me happy። እቲ ሓደ ሰብ ብዝተፈላለየ ምክንያት ተደሪኹ ክኸውን ስለ ዝኽእል ኣይሕዘሉን እየ። ምክንያቱ በቲ ዝበሎ እንድሕር ሒዘሉ ንዑ ይኮንኩን ዝሃሲ ዘለኹ፣ ንዓየ ዝሃሲ ዘለኹ፣ ንዓይን ነቶም ብኣይ ዝጥቀሙ ዘለዉ ናተይ ተኸታተልቲ ንዖም እየ ዝሃሲ ዘለኹ። ስለዚ ኪኖቲ ሰብ ጠጠው ከብለካ ዝደሊ እኮ ከምኡ እዩ ዝብለካ። ክላ ናትካ ኸዚ ስራሕ ዶ ኮይኑ፣ ኣብ ቀረባ እንተኮይንካ ብጌርካ ጠጠው ተብሎ። ስለዚ ቀረባ ክንከውን የብልናን። ኣወንታዊ ኣጠማምታ እምበር ኣሉታዊ ኣጠማምታ ብህይወት ክህልወና የብሉን። You know, no one is perfect። ካልእ ኩልና ደቂ ሰባት ድኻምነታት ኣለና። የሱስ ስፐሲፊካሊ ሓቲቶሞ ክንደይ ግዜ ኢና ይቕረ ክንብል ዘለና ኢሎሞ። ክንደይ ግዜ ኢልዎም? ሸውዓተ ግዜ 70። እንታይ ማለት እዩ? ይቕረ ምባል ክፋል ናይ መዓልታዊ ህይወትና ክኸውን ከም ዘለዎ። ኣብቲ ሓንቲ ጸሎት፣ የሱስ ኣብዚ ህይወቱ ሓንቲ ጸሎት ይምሂርና፣ ንስኻ ኣቦና ኣብ ሰማይ ትነብር፣ ዝበደልናካ ይቕረ በለልና፣ ንሕና እውን ዝበደሉና ይቕረ ከም ንብል ኢና ንብል። ይቕረ ዘይንብል እንተኮይንና እታ ጸሎት እዚኣ ደርፊ እያ ንዓና። ምክንያቱ ደርፊ ክንሰምዕ ከለና ከነተግብሮ ይንፍትን ኢና፣ ስምዒት ጥራይ ኢና ንገልጽ። ነዚኣ ዝበደሉካ ይቕረ ዘይትብል እንተኮይንካ እዛ ጸሎት እዚኣ ንዓኻ ምሕረት ኣይኮነን ተምጻልካ። ስለዚ ብዝተኻለና መጠን ዝበደሉና ይቕረ ክንብል ቅሩባት ክንከውን ኣለና። ኣብ ሃይማኖትና deeply connected ዝኾነ ቫልዩ ኣሎ ኣብ ክርስትና፣ ኣብ ምስልምና እውን ርግፀኛ እየ ይቕረ ክንብል ከም ዘለና ዝብል ክህሉ እዩ። ምክንያቱ ናይ ህይወት ደቂ ሰባት ጌጋ ስለ ዘለዎ ይቕረታ ጎኒ ጎኒ ክኸይድ ኣለዎ። We can be hurt, but we can hurt others። ካልእ ከዓ ሰባት ይጎድኡና ጥራይ ኣይኮነን። ሕጂ ኣብዚ ግዜ እዚ እንታይ ብቐዳማይ ሲ ሰበይተይ እንታይ ትብለኒ ነይራ ሲ፣ እንታይ እዩ ሰብ ሎምስ ኩሉ ሲ ሰብ ሓማይ፣ ሰብ ሃሳይ፣ ሰብ ከምዚ እናበለ ፖስት ዝገብር ዘሎ እንታይ ኮይኑ ኢላትኒ። ምናልባት ሰባት ካልኦት ሃሰይቲ ስለ ዝኾኑ ይኮናን፣ ንሕና ነብስና ስለ ዘይንፍትሽ ክኸውን ይኽእል እዩ። ልክዕ ከምቲ ካልኦት ዝብድሉና ዝመስለና ዘሎ ንሕና እውን ንዝተፈላለዩ ሰባት ብዝተፈላለየ መንገዲ ንብድል ኢና። ስለዚ ሰባት ስለምንታይ በዲሎምና ኢልና ክንዛረብ የብልና። ንሕና እውን ብዝተፈላለየ መንገዲ ሰባት ክንብድል ስለ ንውዕል ክርዳና ክኽእል ኣለዎ። Forgiving and letting go isn't something you do for others, it's something you do for yourself። ናይ መወዳእታ ስቴትመንት፣ ይቕረ ምባል ሕድገት ንኻልኦት ትገብሮ ነገር ከይመስለና፣ ንኻልኦት ንዓዓ ንዕዑ ትገብርዮ ትገብሮ ዘለኻ ከይመስለካ፣ ነብስኻ ኢኻ ትገብራ። We are doing this for us። ንዓና ኢና ንገብሮ ዘለና። እዚኣ ክነስተውዕል ኣለና። መወዳእታ ይቕረ ምባል ንኻልኦት ሰባት ኣይኮነን፣ ንዓና እዩ ዝያዳ ብጥዕናና ይኹን ብሰላምና ዝሕግዘና። እምበኣር ናይ ሎሚ ትምህርትና ሕድገትን ይቕረታን ክሳብ ክንደይ ኣገደስቲ ምዃኖም ኣብ ህይወት ንኻልኦት ኢልና ዘይኮና ንነብስና ክጠቕመና ንገብሮ ምዃንና እየ ከርኢ ፈቲነ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ድራር ይበሃል። ኣብዚ ጂ ድራር ዝብል ቻነል ብዙሕ ኣተሓሳስባና ከዕቢ ዝኽእል ኣወንታዊ ኣመለኻኽታ ኣብ ህይወት ክህልወና፣ ህይወት ድማ ብኩሉ ገጻት ዕቤት ንኽነርእየላ ዝሕግዝ ትሕዝቶታት ኣሎ እሞ እንድሕር ኣቲኹም ብዙሕ ክትመሃሩን ክትዓብዩሉን ትኽእሉ። እቶም ከም ወትሩ ኣብዚ እናተምሃርኩም ዕቤት ተርእዩ ዘለኹም ኣጆኹም ቀጽልዎ፣ የቐንየለይ። ከም ወትሩ ናይ ሎሚ ትምህርቲ እውን ብኣኹም ወገን ዝውሰኽ እንተለዎ ኣብ ኮሜንት ወስኹላ። እንተ ካብ ወጻኢ ድማ እታ ዝፈተኹማ ካብ ናይ ሎሚ ንዓኹም ዝጠቐመትኩም ምሳኹም ትኸይድ ኣብ ታሕቲ ኮሜንት ጌርኩም ንዓይ ሞራል ትቡኒ፣ ንኻልኦት ሰባት ድማ ትሕግዝዎም። ምኽንያቱ ንስኻትኩም ክትልወጡ ክርእዩ ከለዉ ሰባት እዋይ ኣነ እውን ከርክብ ካብ ዝብል ሜንታሊቲ እቲ ሕብረተሰብ ብሓደ ሓፍ ክብል ይኽእል። ብሉፅ ሕብረተሰብ ድማ ሓደ መዓልቲ ክልተ መዓልቲ መዓልቲ ብመዓልቲ እናተነደቐ ዝኸይድ እምበር ዱብ ኢሉ ዝወርድ ከም ዘይኮነ ፅቡቕ ጌርና ፈሊጥና ኣለና። ሕብረተሰብና ሕማቕ ኣሎ ገለገለ ንብል ኣለና። ሕማቕ ዘሎ ሕብረተሰብና ኣነ ንስኻን ኣነ ንስኽን ፅቡቕ ስለ ዘየለና ጥራይ እዩ። ኣነ ንስኺ እንተዓቢና በተሓሳስባ ኣትሊስት ሕማቕ ኣሎ ካብ ንብሎ ዘለና ክልተ ሰባት ተኣሊና ኣለና። እንታይ ማለት እዩ? መዓልታዊ ለውጢ እንድሕር ጌርና እቲ ሕብረተሰብ ድምር ናትና ናተይ ናትኩም ስለ ዝኾነ ዕቤት ከርኢ ምዃኑ ክንተኣማመን ክንክእል ኣለና። ናይ ሎሚ ትምህርቲ እምበኣር ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።